ኣጥፊእካዮም ፋኖይ ኣትዎም ዕዳ። ኣርሓር ኣንበሳ ሃጃም ፈውታ፣ ድምፂ ተውስኻ ምስ ሃበረምታ፣ ማዕበል ሰራዊት 20 ፍለጎመዳ፣ በታቲንካዮም ፋኖይ ኣትዎም ዕዳ። ኣርሓር ኣንበሳ ሃጃም ፈውታ፣ ድምፂ ተውስኻ ምስ ሃበረምታ፣ ማዕበል ሰራዊት 20 ፍለጎመዳ፣ በታቲንካዮም ፋኖይ ኣትዎም ዕዳ። ሓደ ክንደሸ ሓየ ዝያዳ፣ ፍረ ቅድስቲ ማፀን ዓንተር ወሊዳ፣ ከም ግርማ ለይቲ ግሩም ዘይድፈር፣ ከም ኳዕናን እምባ ኳዕናን ዘይስገር፣ ጅግና ጀጋኑ ኣሸብር ጎይታ፣ መንሻረ ዕንቲ ሓና ኳሌታ፣ ኣብ ረመፅ ባህሪ ደርጓ ዕልልታ፣ ኣብ ገጽ ካርየ ብሩኽ ፍሽኽታ። ኣሆይ ኣሸብር ኢለ ስምካ ጸዊዐ ኣነ ኾሪዐ፣ ይሕቢካኒ ፋኖይ ጸባ ጎሲዐ። ኣሸብሮ። ሰላም ንዓኻትኩምን ንዓኻትክንን ይኹን ክቡራትን ክቡራንን ተኸታተልቲ ኤሪትሪያን ሚድያ ኔት ኣስመራ። ንሎሚ ጸሓይ ወያነ ንዘንተ ዕለት ተዓርብ ኣላ ብዝብል ኣርእስቲ ዘዳለናልኩም ትሕዝቶ ኢና ከነቕርበልኩም። ምክትታልኩም እናዓደምና ነዚ ትሕዝቶና ናብ ካልኦት ኤርትራውያንን ግዱሳት ወገናትን ንኽባጻሕ ብወገንኩም ብዓቢኡ ሳብስክራይብ ክትገብርዎ፣ ሳብስክራይብ ዝገበርኩም ድማ ላይክን ሼርን ብምግባር ናብ ኩሉ ከም ዝበጽሕ ክትገብሩን ንስራሕና ክትሕግዙን ንላበወኩም። ሕጂ ናብቲ ዘዳለናዮ ትሕዝቶ ንስገር። ኣርሓር ኣንበሳ ሃጃም ፈውታ፣ ድምፂ ተውስኻ ምስ ሃበረምታ፣ ማዕበል ሰራዊት 20 ፍለጎመዳ፣ በታቲንካዮም ፋኖይ ኣትዎም ዕዳ። ኣርሓር ኣንበሳ ሃጃም ፈውታ፣ ድምፂ ተውስኻ ምስ ሃበረምታ፣ ማዕበል ሰራዊት 20 ፍለጎመዳ፣ በታቲንካዮም ፋኖይ ኣትዎም ዕዳ። ሓደ ክንደሸ ሓየ ዝያዳ፣ ፍረ ቅድስቲ ማፀን ዓንተር ወሊዳ፣ ከም ግርማ ለይቲ ግሩም ዘይድፈር፣ ከም ኳዕናን እምባ ኳዕናን ዘይስገር፣ ጅግና ጀጋኑ ኣሸብር ጎይታ፣ መንሻረ ዕንቲ ሓና ኳሌታ፣ ኣብ ረመፅ ባህሪ ደርጓ ዕልልታ፣ ኣብ ገጽ ካርየ ብሩኽ ፍሽኽታ። ኣሆይ ኣሸብር ኢለ ስምካ ጸዊዐ ኣነ ኾሪዐ፣ ይሕቢካኒ ፋኖይ ጸባ ጎሲዐ። ኣሸብሮ። መቸም ኩላትኩም ትከታተልዎ ከም ዘለኹም ጭፍራ ወያነ ናብታ ዝተመነያ ሲኦል ይኣቱ ኣሎ። ድሮ እውን ምእታዉ ፈሊጡስ በቲ ፋልሶ ጀነራል ዝበሃል ግን ከኣ ክንዲ ናይ ኮፕራል ዘይበቅዕ ብቕዓት ዘለዎ ሓደ ካብ ላዕለዎት ኣዘዝቲ ሰራዊት ናይቲ ጭፍራ ተጠሊዑ ከእዊ ሰሚዕኩም ኣለኹም። እዚ ፋልሶ ጀነራል ዝበሃልን ኣእላፍ መንእሰያት ተጋሩ ኣብ ኲናት ምጥባስ ዝለመደን ስዒሩ ዘይፈልጥ ኣዛዚ ሰራዊት ጭፍራን እቲ ንሱን ብጾቱን ዝመርሕዎ ጉጅለ ጃንዳ ወያነን ቅድሚ ገለ እዋን ኣብ ግዝኣተይ ኣቐዲመ ጠቕሊለዮ ዝነበርኩ መሬት ኣምሓራ ብሓይሊ ክመልሶ እየ፣ ዕጽዋን ክባን ክፍንጥሶ እየ ወዘተ ብዝብል ሳልሳይ ጌጋ ቅማረ ዘንቀሎ ዕንገዳ ብኹሉ ኣንፈታት ስዕረት እናጎሰሙ ዝሕዝዎን ዝጭብጥዎን ስኢኖም ኣብ ዘዕበድብድሉ ዘለዉ እዋን ክትሰምዖ ዘደንጹ ናይ ጻዕረ ሞት ሃተፍተፍ የድምጹ ኣለዉ። ሓደ ካብ መራሕቲ ዕንደራ ህልቂት ኣብ ኲናት 1998 ክሳብ 2000 ብድሑር ስልቲ ውግእ ንሰራዊት ኢትዮጵያ ኣብ ግንባር ጾሮና ዝጠጠቐ ፋልሶ ጀነራል ኣብዚ ዝሓለፈ ቀረባ እዋን ኣብ ዝሃቦ ናይ ጭንቀት ትንተና ወያነ እንተተሳዒሩ ኤርትራ ንፖለቲካ ቀርኒ ኣፍሪቃ ክትቆጻጸሮ ስለ ዝኾነት ምዕራባውያን ነዚ ኸቢድ ስግኣት እዚ ንምቕንጣጥ ነቲ ጃንዳ ከድሕኑ ተማሕጺኖም። ስቕታ ኣሜሪካውያን ፍጹም ክርድኣና ኣይከኣለን ኢሉ ምሒር ዘማረረ ፋልሶ ጀነራል፣ እቲ ዝካየድ ዘሎ ውግእ ናይ ኢትዮጵያውያን ከም ዘይኮነ፣ እቲ ውግእ ንስትራቴጂያዊ ዞባ ቀርኒ ኣፍሪቃን ቀይሕ ባሕርን መን ተቖጻጸረ፣ ኣብ መንጎ ወያነን ኤርትራን ዝካየድ ዘሎ ንፖለቲካዊ ቅርጺ ዞባ ዝውስን ውግእ ምዃኑ፣ ኢትዮጵያውያን ብኤርትራ ዝእዘዙ ናይ ገዛእ ርእሶም ሓሳብ ኮነ ዕላማ ዘይብሎም ልኡኻት ምዃኖም ዘስምዕ ዘለፋታት ብምህትፍታፍ፣ መራሕቲ እቲ ጃንዳ ኣብ ልዕሊ ህዝቢ ኢትዮጵያ ዝጸንሖም ንዕቀት እውን ንእግረ መገዱ ኣግሂድዎ እዚ ፋልሶ ጀነራል። ቅድሚኡ ቁሩብ መዓልታት ድማ ከም ኣፈኛ ናይቲ ጃንዳ ዝፍለጥ ሓደ ተልሜደን ፖለቲከኛ ምስዚ ዘረባ እዚ ዝጻረር ካልእ ሃተፍተፍ ኣስሚዑ ነይሩ እዩ። እቲ ኣፈኛ ምንቅስቓስ ሰራዊት ኢትዮጵያ ካብ ምብራቕ ናብ ሰሜን ንትግራይ ጥራይ ዘይኮነ ንህላወ ኤርትራ እውን ኣዝዩ ሓደገኛ ምዃኑ ብምግላጽ፣ ኤርትራውያን ዘንጸላልዎም ዘሎ ስግኣት ከስተውዕሉሉ ምጽውዑ ኣይርሳዕን። ሓደ ብወያነ ዝኽፈል ዕሱብ ወጻእተኛ ኣማላዲ እውን ኣብቲ ቅንያት እቲ ኣብ ዝጸሓፎ ዓንቀጽ፣ ወያነ ከምቲ ኣብ ቢያፍራ ዘጋጠመ ወይ ከም ታሚል ታይገርስ ናይ ስሪላንካ ተደምሲሱ ህላዊኡ እንተብቂዑ፣ ኣብዚ ዞባ እዚ ዓብላሊት ኮይና እትወጽእ ኤርትራ እያ። ምዕራባውያን ነዚ ሓደጋ እዚ ዕሽሽ ይብልዎ ኣለዉ። ንትግራይ ጠሊሞማ እዮም ኢሉ ክቑዝም ተሰሚዑ እዩ። እዚ ብመራሕቲ ጃንዳ ወያነን ዕሱባቶምን ዝዝረብ ዘሎ ናይ ስንብታ ቃላት፣ እመውት ኣለኹ እሞ ቀታልየይ ፍለጡለይ ዝዓይነቱ ኑዛዜ ኮይኑ፣ ኣብዚ ናይ መጨረሽታ ሰዓት ኮንዶኾን ምዕራባውያን ተሰናቢዶም ጣልቃ እንተኣተዉ ካብ ዝብል ጭንቀት ዝመንጨወ እዩ። ብህዝቢ ዝተፈንፈነ ግን ካብ ቁጥዐ ህዝቢ ከድሕኖ ዝኽእል ምድራዊ ሓይሊ ፍጹም የለን። ኣርሓን ኣንበሳ ህጃም ኸውታ፣ ድምፂ ተኹስኻ ምስ ሃበረምታ፣ ማዕበል ሰራዊት ዕዝረፍ ለጓመዳ፣ በታቲንካዮም ፋኖይ ኣትዎም ዕዳ። ኣርሓን ኣንበሳ ህጃም ኸውታ፣ ድምፂ ተኹስኻ ምስ ሃበረምታ፣ ማዕበል ሰራዊት ዕዝረፍ ለጓመዳ፣ በታቲንካዮም ፋኖይ ኣትዎም ዕዳ። በራሪ ሰማይ ፈረስ ኣምበላይ፣ ሰንጣቕ ባሕሪ፣ ባሕሪ ዓሳ ነባሪ፣ ጎልጎል ሰንጢቕካ ብቕያት ኣባቱ ኹደም፣ ሓላው መሬቱ ሃብሮም የብልካን ጸገም። ኣንጉዕ ተፍስስ ከም ጸሓይ ወቕዒ፣ ይሐው ተብሎም ከም በረድ ቀዝሒ። ንስኻ ኲናት፣ ንስኻ ዋልታ፣ ኣርሓን ኣንበሳ፣ ኣሸብር ጎይታ። ኣሆ፣ ኣሸብር ኢለ ስምካ ጸዊዐ፣ ኣነ ኾሪዐ፣ ይሐቢንካኒ ፋኖይ ጸበብ ወሲዐ። ጃንዳ ወያነ ሳልሳይ ዕንደርኡ ብኹሉ ኣንፈታት ናህሩ ጸንቂቑ፣ ካብ ዝወረሮ ከባቢታት ብሓይልታት ኢትዮጵያ ከም ሕሱም እናተገርፈ፣ ናብ መጨረሻ መቕተል ቦታ ኣብ ዘምርሓሉ ዘሎ ናይ ጻዕረ ሞት እዋን፣ ብልሳኑን ብልሳን ዕሱባት ወጻእተኛታት ኣማለድቱን፣ ካባይ ንላዕሊ ግዙእ ኣይትረኽቡን ኢኹም። ዝያዳ ካልእ ንረብሓኹም ዝሽቅል ኣነ እየ። ከገልግለኩም ኣድሕኑኒ ዝዓይነቱ መልእኽቲ ናብ ኣሸቀልቱ ምትሕልላፍ ከም መዋጽኦ ወሲድዎ ኣሎ። ኣብዚ ቅንያት እዚ፣ እዚ ፋልሶ ጀነራል እዚ ኣብ ሄሪቴጅ ፋውንዴሽን ቀሪቡ ዘስምዖ ቃል፣ ኣሌክስ ደዋል ዝተብሃለ ካልእ ዕሱብ ወጻእተኛ ኣብ መጽሔት ወርልድ ፒስ ፋውንዴሽን ዘስፈሮ መልእኽቱ ሕብእብእ ዘይብሉ፣ ኣብ ቀርኒ ኣፍሪቃ ካብ ወያነ ዝሕረ ጊልያ ኣይርከብን እዩ ዝብል እዩ። ምሕጽንታ ወያነን ኣማለድቱን ልክዕ እዩ። ብርግጽ ድማ ካብ ጃንዳ ወያነ ዝሓስር ኣገልጋሊ ክርከብ ዝከኣል ኣይኮነን። ኣሸቀልቱ እውን ነዚ ኣዳዕዲዖም ይፈልጥዎ እዮም። ግን እንታይ ይግበሩ? ጃንዳ ወያነ ብዘይካ ሃብቲ ሃገር ምዝራፍ፣ ካብ ነብሰ ምትሓዝ ዝብገስ ፍሩያት ኣዳቒቕካ ሕብረተሰብ ናይ ምክፍፋልን ምንቋትን ግኒ፣ ነዚ ንምውሓስ ድማ ግዙእ ግዳማውያን ሓይልታት ናይ ምዃን ሕርያ ንረብሓ ህዝቢ ዝቐንዐ ዝኾነ ዕላማ ኮነ ፖለቲካዊ ፕሮግራም ዘይነበሮ ጸቢብን ስሱዕን ጉጅለ ብምዃኑ እዩ ብህዝቢ ኢትዮጵያ ተፈንፊኑ ናብ ናይ ታሪኽ ጓሓፍ ተደርብዩ ዘሎ። ብውድቀቱ ዝደናገጹ ኣሸቀልቱ ኸኣ ኣብዚ ዝሓለፈ ኣስታት ክልተ ዓመታት ንምድሓኖም ዝከኣሎም ኩሉ ገይሮም እዮም። ወያነ ተመሊሱ ትንፋስ ዝሰኹዓሉ ፖለቲካዊ ባይታ ንምውዳድ ኣብ ልዕሊ መንግስታት ኤርትራን ኢትዮጵያን ኣሎ ዝበሃል ጸቕጥታት ፈቲኖም ብጉልባብ ሰብኣዊ ረድኤትን ካልእ ሸርሕታትን ብርኪ ወያነ ንምጽናዕ ዘድሊ ደገፋት እናስነቑ ውዕለት ጎይታ ንጊልያ ፈጺሞም እዮም። ስርሒት ምድሓን ነብሲ ግን ፍጹም ፍረ ኣይተረኽቦን። ምኽንያቱ ህዝቢ ዝጓሓፎ ፖለቲካዊ ሓይሊ ልክዕ ከም ባሕሪ ዝወጸ ዓሳ እዩ። ብደገፍ ግዳማውያን ሓይልታት ዝሰርር ህይወት ድማ ክህልዎ ኣይክእልን። ውድቀት ወያነን ዘይሰመረ ጻዕሪ ምድሓን ነብስን ንልሂቃን ኢትዮጵያ ዓቢ ትምህርቲ እዩ። ምኽንያቱ ኣብ ክንዲ ኣብ ነብስኻ ምትእምማን ኣብ ደገፍ ግዳማውያን ሓይልታት ምሙርኳስ ሕማም ጃንዳ ወያነ ጥራይ እዩ ክበሃል ኣይከኣልን። ኣብ ሓያሎ ልሂቃንን ፖለቲከኛታትን ኢትዮጵያ ኢና በሃልቲ እውን ሰረት ዘለዎ ኣተሓሳስባ እዩ። ገለ ኣንጻር ወያነ ዝኾኑ ልሂቃን ኢትዮጵያ ዘቕርብዎ ምጉት፣ ኢትዮጵያ ካብ ነዊሕ ኣትሒዛ በዓልቲ ኪዳን ምዕራባውያን እያ። ንወያነ ክትብሉ ንኢትዮጵያ ትኸስርዋ ኣለኹም ዝዓይነቱ ክትሰምዖ ዘሕንኽ ምሕጽንታ እዩ። ንረብሓ ህዝቢ ኢትዮጵያን ሰላምን ቅሳነትን ዞባናን እምበኣር፣ ምስ ውድቀት ወያነ እዚ ኣተሓሳስባ እዚ እውን ፈጺምካ ክሕጸብ ዘለዎ እዩ። ንኢትዮጵያ ናብ ዝበረኸ ጽፍሒ ኣደይቡ፣ ክብረታ ዘዕዝዝ፣ ኢትዮጵያ ናይ ህዝቢ ኢትዮጵያ እምበር ናይ ማንም ኣገልጋሊት ኣይኮነትን ዝብል ርእሰ ምትእምማን ዝማእገሩ ተባዕ ሕርያን ሓራ ፖለቲካውን መስመር ጥራይ እዩ ዘድልያ ዘሎ። ከምቲ ናይ ኤርትራ ሓራ ፖለቲካዊ መስመር እትኽተል፣ ኢትዮጵያ እውን ከምኡ እዩ ዘድልያ። ካብዚ ብምብጋስ ክረአን ክምመን እንከሎ፣ ርእሰ ምርኮሳን ንግዳማውያን ሓያላን ሓይልታት ኣብ ጉዳይካ ምትእትታው ዕድል ዘይምሃብን ዝብል ናይ ህዝባዊ ግንባር ፖለቲካዊ ሰረትን ፖሊስን ድማ 100 ካብ 100 እቲ ቅኑዕ መስመር ምዃኑ የረጋግጸልና። ከመይሲ፣ ጉዳይካ ባዕልኻ ከተመሓድሮ እንከለኻ እዩ መቐረት ዘለዎ። ክድምና ግን ከምዛ ናይ ጭፍራ ወያነ እያ፣ ሒዛትካ ናብ ገደል እያ። ካልኦት ፖለቲካውያን ሓይልታት ኢትዮጵያን ልሂቃኖምን ድማ ካብ ጭፍራ ወያነ ክመሃሩ ይግባእ። መለበሚ ኣይግበርካ፣ መለበሚ ግን ኣይኽላእኻ ከም ዝበሃል፣ ወያነ መለበሚ ኾኖም ከስተብህሉሉ ኣለዎም። እንተ ወያነ፣ ሃገራት ምዕራብ ብሰበብ ልዝብ ይኹን ድርድር፣ ብስም ረድኤት ይኹን ሰብኣዊ መሰልን ካልእን ከድሕንኦ ፍጹም ኣይክእላን እየን። ወያነ ኣብቂዑ እዩ። እቶም ብኣፍ ዘይኮነ ብዙሕ ዘረባ ዘይፈትዉ ናይ ግብሪ ዝሰርሑ ጀጋኑ ኣብ ጉድጓዱ ይቐብርዎ ስለ ዘለዉ። ኣርሓን ኣንበሳ ህጃም ኸውታ፣ ድምፂ ተኹስኻ ምስ ሃበረንታ፣ ማዕበል ሰራዊት ዕዝራ ብላጓ መዳ፣ በታቲንካዮም ፋኖይ ኣትይዎም ዕዳ። ኣርሓን ኣንበሳ ህጃም ኸውታ፣ ድምፂ ተኹስኻ ምስ ሃበረንታ፣ ማዕበል ሰራዊት ዕዝራ ብላጓ መዳ፣ በታቲንካዮም ፋኖይ ኣትይዎም ዕዳ። በራሪ ሰማይ ፈረስ ኣምበላይ፣ ሰንጣቒ ባሕሪ፣ ባሕሪ ዓሳ ነባሪ፣ ጎልጎል ሰንጢቕካ ብቕያ ታባ ትኹደም፣ ሓላው መሬቱ ሃብሮም የብልካን ጸገም፣ ኣንጉዕ ተፍስስ ከም ጸሓይ ወቕዒ፣ ይሐው ተብሎም ከም በረድ ቀዝሒ፣ ንስኻ ኣብ ኲናት ንስኻ ዋልታ፣ ኣርሓን ኣንበሳ ኣሸብር ጎይታ፣ ኣሆ ኣሸብር ኢለ ስምካ ጸዊዐ ኣነ ኮሪዐ፣ ይሐቢንካኒ ፋኖይ ጸባ ጎሲዐ። ክቡራትን ክቡራንን ተኸታተልቲ ኤሪትሪያን ሚድያ ኔት ኣስመራ፣ ናይ ሎሚ ትሕዝቶና ኣብዚ ተፈጺሙ ኣሎ። ካልእ ግዜ ብኻልእ ትሕዝቶ ክንራኸብ ኢና። ሳብስክራይብ፣ ሼርን ላይክን ምግባር ኣይትዘንግዑ። ሰሰናዩ በብዘለናዮ። ሃጃም ኸውታ፣ ድምፂ ተኹስኻ ምስ ሃበረምታ፣ ማዕበል ሰራዊት ዕዝረ ፍለጎ መዳ፣ በታቲንካዮም ፋኖ ያጅቦም ዕዳ። ኣድሓን ኣንበሳ ሃጃም ኸውታ፣ ድምፂ ተኹስኻ ምስ ሃበረምታ፣ ማዕበል ሰራዊት ዕዝረ ፍለጎ መዳ፣ በታቲንካዮም ፋኖ ያጅቦም ዕዳ። ሓደ ክንደሸ ሓየ ዝያዳ፣ ፍረ ቅድስቲ ማፀን ዓንተር ወሊዳ፣ ከም ግርማ ለይቲ ግሩም ዘይድፈር፣ ከም ኳዕናን እምባ ኳዕናን ዘይስገር፣ ጅግና ጀጋኑ ኣሸብር ጎይታ፣ መንሻረይ ዕንቲ ሓና ኳሌታ፣ ኣብ ረመፅ ጓህሪ ደርጓ ዕልልታ፣ ኣብ ገጽ ካርየ ብርኽ ብሽኽታ። ኣሆ ያሸብር ኢለ ስምካ ጸዊዐ ኣነ ኾሪዐ፣ ይሕቢንካኒ ፋኖይ ጽባቕ ወሲዐ። ሄይ፣ ሄይ! ይሕቢንካኒ ፋኖይ ጽባቕ ወሲዐ። ይሕቢንካኒ ፋኖይ ጽባቕ ወሲዐ። ኣርሓን ኣንበሳ ኣሸብር ጎይታ መሻርዕንቲ ናብ ኮሌታ ናብ ረመፅ ጓሪ ደርጓ ዓለታ ናብ ገዝካርየ ብርኽ ብሽኽታ ኣንጉዕ ተፍስስ ከም ፀሓይ ወግዒ ይሐው ተብሎም ከም በረድ ቀፅዒ ንስኻ ኣብ ኲናት ንስኻ ዋልታ ኣርሓን ኣንበሳ ኣሸብር ጎይታ ኣርሓን ኣንበሳ ኣሸብር ጎይታ መሻርዕንቲ ሓና ኳሌታ ኣብ ረመፅ ጓሪ ደርጓ ዓለታ ኣንጉዕ ተፍስስ ከም ፀሓይ ወቕዒ የሐው ተብሎም ከም በረድ ቀፅዒ ንስኻ ኣብ ኲናት ንስኻ ዋልታ ኣርሓን ኣንበሳ ኣሸብር ጎይታ ጅግና ጀጋኑ ኣሸብር ጎይታ መሻርዕንቲ ሓና ኳሌታ ኣብ ረመፅ ጓህሪ ደርጓ ዕልልታ ኣብ ገጽ ካርየ ብሩኽ ብሽኽታ ኣንጉዕ ተፍስስ ከም ፀሓይ ወቕዒ ይሐው ተብሎም ከም በረድ ቀፅዒ ንስኻ ኣብ ኲናት ንስኻ ዋልታ ኣርሓን ኣንበሳ ኣሸብር ጎይታ ኣርሓን ኣንበሳ ኣሸብር ጎይታ መሻርዕንቲ ሓና ኳሌታ ናብ ረመፅ ጓህሪ ደርጓ ዓለታ ናብ ገጽ ካርየ ብሩኽ ብሽኽታ ኣንጉዕ ተፍስስ ከም ፀሓይ ወቕዒ ይሐው ተብሎም ከም በረድ ቀፅዒ ንስኻ ኣብ ኲናት ንስኻ ዋልታ ኣርሓን ኣንበሳ ኣሸብር ጎይታ ኣርሓን ኣንበሳ ኣርሓን ኣንበሳ።